ሰላም ክቡራት ተኸታተልቲ ናይዚ ቻነል ሰላም እግዚአብሔር ኣምላኽ ኣብ ዘለኹም ምሳኹም ይኹን ንሎማዓንቲ ድማ ሒዘልኩም መፀ ዘለኹ ብዛዕባ ልብስናን ምስልናን ከንፀባርቆን ክንገብሮን ዘለና ሓቂ እዩ ኩሉ ግዜ ኣልባሳትና ሓያል መልእኽቲ ከም ዝልእኹ እኳ ዘይንስሕቱ ሓቂ እንተኾነ ደመቕ ስእሊ ይህቡ መንነትና ይንፀባርቁ መልክዕ እውን ይህቡናን ይዛረቡን ስለዚ እቲ መልእኽቲ ከተፅብቆን ከተመሓይሾን እንተደኣ ደሊኻ ኣብ ኣካዳድናኻ መራፂኹን ምክንያቱ ካብ ኣልባሳት ይዕበዩ ይነኣሱ ኩሉ ዓይነት ምርጫ ስሕበት ኣለዎ ኣበየናይ ትካል ከም ትሰርሕ ወዲ ይኹን ጓል ብዘይገድስ ዕድሜኻ ልዕሊ 18 ይኹን ልዕሊ 65 ብዘይገድስ ማራኺ ዝኾነ ትርኢት ክህልወካ እዮም ኩሎም ሰባት ዝፅበዩኻ ወላ እውን ኣስራሕትኻ ምስ ሰባት ክትሕወስ እንተደሊኻ ትርኢትካ ዘድምቕ መልክዕኻ ዘዛይድ ክዳንካ ዝዕዝዝ ኣልባሳት ስልማታትን ምረፅ ኣብ ክንዲ መንጅ ስልማታትካ ወይ ብገንዘብን ብርን ጥርንቕ ዝበለ ማሕፉዳኻ ንላዕሊ ብቅዲ ኣለባብስኻ ሰባት ዋው ክተብሎም ምኽኣል ፅልዋ ከተሕድር ክትእምንን እውን ምፍታን ነዊሕ ኣብ ኣእምሮ ሰባት ክትፀንሕን ከተሕድርን ክትእምንን ንነዊሕ ናይ ኣእምሮ ሰባት ክትፀንሕን ይድረኽ ንኣከዳድና ዝምልከት ሓደ ሓጋዝ ትረጅታት ክጠቅስ እዚ ዝጠቕሰሉ ዘለኹ ምክንያት ድማ ሓደ ግዜ ኣብ ሓደ ዓዲ ኣብ ዝነበርኩ እዋን ስራሕ ንምጥያቕ ናብ ሓደ ቦታ ዝኸድኩልኩም ኣብቲ ዝነበርኩ ቦታ እኳ ኩሉ ሰብ ዝኽደኖ ክዳውንቲ ታራ ክዳን እንተነበረ ኣነ እውን ከምኦም ታራ ክዳን ዝኽደን ነይረ ነገር ግን ስራሕ ኣፕላይ ክገብር ኣብ ዝኸድኩሉ እዋን ኣስራሕተይ ካባይ ካልእ ነገር እዮም ተፀበዮም ኣነ ዝፈልጦ ፍልጠት ካልእ ተኸዲኖ ዘለኹ ክዳን እውን ካልእ ብሰንኪ እዚ እውን ናይ ስራሕ ዕድላተይ ከም ተዓፅወ ክነግረኩም ፈቱ እቲ ዝተራጀታት ክንጠቅስ ተፈቲና ድማ እቲ ቀዳማይ ኣልባሳትካ ወፍሪ ተገብሮ ኣምስሎ ደረጃኻ እውን ናብ ዋጋ ዕዳጋ እቲ ክዳን ኣይትልበስ ኩሉ ግዜ ትርኢትካ ዘንፀባርቕ ማራኺ ስእሊ ዝህበካ ኣልባሳት ክላሲክ ዝኾኑ ክዳውንቲ ፈቲሽካ ረኸብ እቲ ካልኣይ ግዜ ዘይወስኑ ክዳን ምዝውታር እዩ ከም ዝበልክዎ ክላሲክ ዓይነት ክዳውንቲ ማለት እዩ ኩሉ ግዜ ዘመን ኣምፅኦ ፋሽን ምኽዳን ፋሽኑ ምስ ወደቐ ሓድሽ ክዳን ከም ትገዝእ ዘግብረካ ግዜ ኣምፅኦ ዋናዊ ክዳውንቲ ኣብቲ ርእሲ ክቡር ምዃኑ ቀልጢፍ እዩ ግዜኡ ዝሓልፍ ስለዚ ክላሲክ ክዳን ተመረፅካ ዝሓሸ እዩ ሳልሳይ ምሳኻ ዝኸይድ ኣልባሳት ዝሕዝ ዓሚል እውን ረኸብ ምፅቡቕ ክዳውንቲ ዝሕዝ በዓል ልኳን ተመሓዞ ደረጃኻ ንዓኻ ፍልጠትካ ኣልሊን መሚን ምሳኻ ዝኸይድ ክዳን ዘቕርበልካ ራባይ ናይ ፋሽን ግዳይ እውን ኣይትኹን መቸም ዓለምና ብዙሕ ዓይነት ሕማማት ፄራ እኳ ትኸይድ እንተሃለወት እቲ ክሳብ ሕጂ ፈውሲ ዘይተረኸቦ ሕማም ናይ ምሕሻሽ ፋሽን ኣልባሳት እዩ ቅርፂ ኣካላትካ ምውዕዋዕ ሰውነትካ ክተርእዮ ምፍታን ኣካላትካ ኣቐልቂልካ ዝርከብ ስእሊ ድኽመትካ እንተደኣ ዘይኣንፀባሪቑ ጥዕና ዘለዎ መልእኽቲ ኣይልእኽን እዩ ስለዚ ምስ ቅርፂ ኣካላትካ ዝኸይድ ኣልባሳት መሪፅካ ብኣካዳድናኻ ክትመልክዕ ምፍታን ኣዝዩ ዝበለፀ እዩ እቲ ብድሕሪ ተጠቒሱ ዝርከብ ድማ ተወሳኺ ትለብሶም ሽልማታት እውን መልእኽቲ ስለ ዝልእኹ ምርጫኻ ኣስተብህል ኩሉ ግዜ እትኸደኖ ክዳን ምስ ደረጃኻ ባህልኻ ልምድኻ ኣተሓሳስባኻ ዝኸይድ ተኾነ ተመራፂ እዩ ትለብሶ ዝኾነ ሽልማታት ማለት ሻርባ ቁልፊ ክራባታ በናጅር ብራሽሌቲ ሰዓት ኮትሻ ማሕፉዳ ፖርቶፊሊዮ ማለት እዩ ቦርሳ ናይ ኢድ ወዘተ ኩሉ መልእኽቲ ኣለዎ ስለዚ ምስ ክዳንካ ዘለዎ ውህደት ኣስተብሂልካ ክትልእኮ ዝደለኻ መልእኽቲ ብምስትብሃል ክትወድዮ ምፍታን ይመኽረካ እቲ ብድሕሪ ተጠቒሱ ዝርከብ ድማ ኣብ መበል 50 ደረጃ ዘሎ ብውሕድ 10% ካብ ሰባት እግርኻ ጠሚቶም ኣብ ጫማኻ ነዞም ስዕቡ ርኤም እዮም ዝመዝኑኻ ካብቶም 9% ከዓ እሞ ደቂ ኣንስትዮና እየን ነዚ ዝጥቀማሉ ጫማኻ ምስ ክዳውንትኻ ተዋሂዱ ኣሎ ዶ ወላስ የለን ኩሉ ግዜ ጫማኻ ፅሩይ ድዩ ወላስ ድሙቕ ድዩ ወላስ ረሳሕ እዩ ስለዚ እዚ ኣይትረስዕ ተሻርሻይ ደረጃ ተሰሪዑ ዘሎ ፅሩይ ኣልባሳት ትኽደን ዶ ኣይትኽደንን
كل جزء استخدم كتخدم صوري مزيكون أبسبا زلك تقبلنت زنبع يزخون سلازي التخدون خدان ولو إنه تحت واقع يكون من نتكازن صبارق مزخون بتصريتن بتصفتن محز كجد سكاي كده وانت خاستاريركا بتشبق حزو أمو إذا نجار كله مستمال في اللي تجبره نسرح يكون عالم موعوعات عالم نجارات يوت كل أسوتها كتاق مكاي سنة عدل من إلك